ስድራ ቤታት ኤርትራ በቲ መቑሕ በዚ ዳርባ። ቢርቃለም ፍስሃ። ቅድሚ ሓያሎ ዓመታት፣ ኣብ ሓንቲ ዕለት ካብ ዓመታት ማእሰርተይ፣ ምስ ሓደ ኸማይ እሱር ናይ ምዕላል ዕድል ኣብ ዝረኸብኩሉ ኣጋጣሚ፣ እዞም ናይ ተቓወምቲ ሚድያታት ኣስማትኩም ይጠቕስዎ ኣለዉ። ከጋድዱልኩም እምበር ዘምጽእዎ ዋላ ሓደ ለውጢ የለን። ነዚ መንግስቲ እዮም ኣብ ህልኽ ዘእትውዎ። ሻቕሎቱ በቲ ሓደ፣ ኣብ ልዕሊ እቲ ቀይዲ በተኽ ስርዓት ዘለዎ መረዳእታ ኸኣ በቲ ኻልእ ኣካፊሉኒ። ንዓናስ ሕራይ ንሳቶም የጋድዱልና ኣለዉ። ንዓኻ ኸዳ መን የጋድደልካ ኣሎ? መልሲ ዘይጽበየላ ሕቶ እያ ነይራ። ተኣሲርና እናሃለና ካብ ማእሰርቲ፣ እናሞትና እውን ካብ ሞት ከም ንፈርሕ ዝኾንና ግን፣ ኣብ ጉዕዞና ኣበየነይቲ መንገዲ ምስ ሰሓትና ምዃኑ እንድዒ። ዘለናያ ወርሒ መስከረም ነቲ ኣብ ሃገርና ብሰላሕን ብቓጻን ብምስክር ዘይብሉን ጸላም ከደኖን ዝካየድ ዝነበረ በደል ኣብ ልዕሊ ዜጋታት ብወግዕን ብኣዋጅን ከምኡ እውን ብጉጅለን በልማማን ክትግበረሉ ጀሚሩስ፣ ኤርትራ ሙሉእ ብሙሉእ ኣብ ትሕቲ መላኽነት ሓደ ሰብ ከም ዝወደቐት ግልጺ ዝኾነሉ፣ ብዙሓት ዓቕምን ድምጽን ዝነበሮም ሰበ ስልጣንን ሰብ ሞያን ዜጋታትና እውን ሃለዋቶም ናብ ዘይፍለጠሉ መስወርቲ ዝተቓልዑላ ወርሒ እያ። 22 ዓመታት ሓሊፉ መላኺና ገቢሉ። ህዝቢ ተበተነን ተረግጸን ደኣ እምበር መለስ ኣይተረኽበን። ከካብ ዝነበርዎን ካብ ዝወፈርዎን ዝተገፉን ዝተለቕሙን ዜጋታት ብምሒር ምቕጥቃጥ ንሓዋሩ ዝሰንከላ፣ ብኣባትርን ኩርማጅን መርመርቲ ኣብ መመርመሪ ክፍልን ድሕሪኡን ህይወቶም ዝሓለፈትን ንቡር እኳ ከይረኸቡ ኣብ በረኻታት ዝተቐብሩን ዝጠቡ ህፃን ገዲፋ፣ "በፂሕልኪ ክትምለስ ኢኺ" ተባሂላ ምስ ተወስደት ንዓመታት እተሕየር ኣደ፣ ህፃን ሓቒፋ እትቕየድ ቦካር፣ ንዓመታት ኣብ ሸላታትን ኮንቴነራትን ዝተዓጽዉ ሽማግለታት ኣቦሓጎታትን እናሓጎታትን፣ ኣእዳዎም ብፌሮ ብእስሩ ንእስነቶም ዘብልዩ፣ ሕጊ ዝተሓረሞም መንእሰያት ዘይእመን ዛንታታት ዘስማዓናን ዓመታት ደኣ ሰዓባ። 22 ዓመታት ሓደ ሰብ ተወሊዱ ጎቢዙ፣ ተማሂሩ፣ በጺሑ፣ ናብራ መስሪቱ፣ ንስራሕን ውላድን ክበቕዓሉ ዝኽእል ግዜ እዩ። ኣብታ ህይወት ዜጋታታ ሰብኣዊ መሰላትን ነጻ መሰረታዊ ንጥፈታትን ዝተሓድጉላ ኤርትራ ግን፣ ሓደ ሰብ ብዘይ ኣገባብን ሕግን ተጨውዩ፣ ኣበይ ከም ዝኣተወ ኣብ ዘይፍለጠሉ ቦታ ተሰዊሩ ከሕልፎ ዝግደደሉ ዓመታት እዩ። በዚ ድማ ኤርትራ ሃገር ናይቶም ኣብ ዓለም ንዝነውሐ ግዜ ብዘይ ሕግን ፍርድን ዝተሓየሩ ጋዜጠኛታትን ጸሓፍትን ኮይና ትርከብ። ዝሓለፈ ወርሒ ነሓሰ ኣብ ሽወደን ዝተኻየደ ናይ ዓማጽን ደገፍቱን ዳሳትን ውራያትን ናይ ምብታን ተቃውሞ ወፍሪ ዳዊት ይስሐቅ ኣብ ትሕቲ ዝብል ስም ምክያዱ ኣብ ግዚኡ ብዙሕ ተባሂሉሉ እዩ። ልክዕ እዩ ንኤርትራ ኣሽሓት ዳዊት ይስሐቅ ማለት እቲ ዳዊት ይስሐቅ ዝሓለፎ መከራ ዝበጽሖምን ዝበጽሖም ዘሎን ዓሰርታት ኣሽሓት ዜጋታት እዮም ዘለዋ። እቲ ኣብ ሽወደን ዝተኻየደ ወፍሪ ብስም ኤርትራዊ ሽወደናዊ ዝኾነ ዳዊት ይስሐቅ ምስማይ ከኣ ብልሃ ሓሳብ እዩ ነይሩ። ክንዲ ዕድሚኦም ኣብ ጎዳጉዲ ገዛእ ሃገሩ ክሰፍር ናይ ዝተገደደ ዜጋ ስእሊ ሒዞምን ድምፂ ኮይኖምን ዝተሰለፉ መንእሰያት ምርኣይ ልቢ ዝነክእ ተርእዮ እዩ ነይሩ። በኹሪ ጓሉን ንእሽቶ ሓውን ዳዊት ሃለዋቱ ክንገሮም፣ ወፅዕኡ ኣፍልጦ ክረክብን ኣብ ሕጊ ክቐርብን ዝርከብዎም ጠለባት ሒዞም ዓመታት ኣብ ሜድያታት ሽወደን ወፂኦም ተዛሪቦም። ንመንግስቲ፣ ፖለቲከኛታትን ህዝብን ሽወደን እውን ኣረዲኦም። ምእንቲ እቲ ወላድን ሓውን ዝኾነ ኣባል እዛ ስድራ ከርቲቶም፣ ተዛሪቦም፣ ጽሒፎምን ቆስሎምን ንብዓቶምን ንዓለም ኣርኦም። ዓመት ክትውዳእ ሓዳስ ዓመት ክትመጽእ ዓሰርታት ዓመታት ሓለፈ ደኣ እምበር ሃለዋት ዳዊት ኮነ ብጾቱ ኣይተረኽበን። ናብ ሕጊ ኣቕሪቡ ጉዳዩ ክረአ ክገብር ትብዓት ዘለዎ ኣካል እውን ኣይተረኣየን። እቲ ገባሪ እከይ ኣስቂጡ፣ ህዝቢ እውን ዋላ ሓደ ከም ዘይጠፍኦ ትም ኢሉ ምንባሩ ቀጺሉ። እቶም ድምፂ ህዝቦም ንምዃን ዝሓለኑ እሞ ኣብ ክንዲ ዝምጎሱን ዝሽለሙን ብኣንጻሩ ክዋረዱን ክሰቐዩን ዝተገብሩ ድምፂ ዝኾነሎም ወገን ወሓደ። ብኣንጻሩስ እንታይ ኣተወኒ ዝበለ በቲ ሓደ፣ ንዝኣተውዋ ጉድጓድ ክዕሙቕን ከጸልምትን ዝፈተነ ዘየደ። እቶም ሕዩራት ብስርዓት ዘይብሉ ስርዓት ተበዲሎም ብህዝቦም እውን ተጠሊሞም። ሕትኡ እንሆ ለውጢ ከምጽኣ ሕቖ ዘይረኸባ 22 ዓመታት ሓሊፈን። ህዝቢ፣ ህዝቢ ኸይመሰለ ከም ውልቀ ሰብ፣ ብናይ ውልቀ ሰብ ሓሳብ ኣብ ውድቀት ተዘፊቑ ርብዒ ዘበን ሓሊፉ። ሽግርን ኣደራዕን ኣብ ነፍሲ ወከፍ ገዛ ኣትዩ ክነሱ፣ ሕማሙ ኸይፍውስ፣ ነታ ዝሓመመት ኣካሉ ከጓኒ ይቐሎ። ሽግርና ናይ ውሑዳት ዘይክነሱ፣ ኤርትራ ኣብ ዓለም ካብ ትልለየሉን ቀንዲ ፍጻመታት ሓደ እናኾነ፣ ብልክዕ መለሳ ዝፈጠረ መንእሰይ ምርኣይ ተስፋ ዝህብ እዩ። ምናልባት እውን ስእልን ደሃይን ናይቶም ንዓመታት ኣብ ማሒሩ ዘለዉ ጋዜጠኛታትን ጸሓፍትን ኤርትራውያን ጭርሕኡ ገይሩ፣ ቅድሚ ሕጂ ካብ ዝተኻየዱ ንጥፈታት እቲ ዝዓበየን ዝበረኸ ድምፂ ዝነበሮን ከምኡ እውን ስምዒት ዝቕስቅስ ነድሪ ዝተረኣየሉን ኣጋጣሚ። እቲ ኣብ 3 ነሓሰ ኤርትራውያን መንእስያት ኣብ ኤውሮጳ ዝተኻየደ ሰልፊ ክኸውን ይኽእል እዩ። ኣሽሓት መንእስያት ደቂ ተባዕትዮን ደቂ ኣንስትዮን "ዳዊት ኣበይ ኣሎ?" ዝብል ሕቶ እናቃልሑ ኣብ ጎደናታት ከተማ ስቶክሆልም ተሰሊፎም። ዝናብ እናተሃርሙ ኣብቲ ፕሮፓጋንዳ ዓማጺ ክጋወሓሉ ብስም ፈስቲቫል ዝተተኽለ ዳሳት ደገፍቲ ህግደፍ ዓሲሎም። ድምፂ እዞም መንእስያት ደሃይ ናይቲ ንገለ ካብቶም መንእስያት ክንዲ ዕድሚኦም ዝኣክል ዓመታት ተሓይሩ ዝሳቐ ዘሎ ዜጋኦም፣ ዓብ ሓዎም፣ ኣቦኦም ዳዊት እዩ ጸይሩ ነይሩ እሞ ነድሮም ብቐሊሉ ክሃድእ ኣይከኣለን። ንዳዊትን ኣሽሓት ካልኦትን ሰዊሩን ኣሳቒዩን ጥርዚ ጭካነ ወዲ ሰብ ንዘርኣየ ስርዓት ንምድጋፍ ዘይተሓለለት መልሓስ ከምዚ ዓይነት ጭካነ ኣይተረኣየን ክሳብ ትብል ድማ ቀጺሎም። እዚ ክውን ንክኸውን ኣቐዲሙ ክካየድ ኣብ ዝቐነየ ጎስጓሳትን መወዓውዒታት ግን ንሰማዒ ዘደንጹ ካልእ ድምፂ ተሰሚዑ ነይሩ። ብማዕረ ናይቲ ክካየድ ዝጸንሐ ጎስጓስ ኣቓልቦ ዝረኸበን መዛረቢ ክኸውን ዝኸኣለን ድማ እዩ ዝነበረ። ድምፂ እቲ ወፍሪ ብስም ሓዉ ስለ ዝተሰመየ ንኽቃወም ናብ ሜድያ ናይ ዝተቐልቀለ ሓው ዳዊት ይስሐቅ። ኣነ ምስ መንግስተየ። ንሓወይ መንግስቲ እዩ ኣሲርዎ ዘሎ። ኣብ ዝደለዮ ክፈትሖ እዩ። ጉዳይ ሓወይ ጉዳይ ደልየቲ ፍትሒ ኣይኮነን። ክጽሞቕ ዝኽእል መልእኽቲ ኸ እዩ ሕሊፉ። ዝሓለፈ ግዜ ኣብዚ መደብ ኣብ ዘቕረበ ጽሑፍ፣ እቶም ንዛንታ እሱራት ከም መርከብ ዕቑብኦም ተጠቒሞም ኣብ ውሑስ ዓዲ ክበጽሑ ዝኸኣሉ እሞ፣ ተገምጢሎም ንዓማጺ ኣብ ምድጋፍ ዝርከቡን ዝርከባን ኤርትራውያን፣ ካብቶም ቀንዲ መሰናኽል ጉዕዞ ናብ ሓርነትን ፍትሕን ኮይኖም ምህላዎም ተጠቒሱ ነይሩ። ከምዚ ከሎ ድዩ? ከምዚ ኸይግበር ድዩ? ከምዚ ኸኽወን ድዩ? ዝተባህለሎም ብዙሓት ልሉያት ደቂ ዓድና ኸኣ እዮም ዘለዉ። ብዙሓት እውን ብኸምቲ ኣብ ኤርትራ ልሙድ ዝኾነ መስወርቲ ኣባላት ስድራ ቤቶም ስኢኖም ክነሶም ብጮቕ ክብሉ ከይፈተኑ፣ ኣገልገልቲ ናይቲ ንገዛእ ኣባላት ስድራ ቤቶም ዝዓመጸን ዝረገጸን፣ ገሃሲ ሰብኣዊ መሰላቶምን ዝኾነ ስርዓት ምዃን ዝቕጽሉ ኣለዉ። ን22 ዓመታት ኣበይን ከመይን ከም ዘሎ ኣብ ዘይፍለጠሉ ቦታ ብዛዕባ ዝተሰወረ ሓዉ፣ ዳርጋ ናብ እንቋዕ ኾነ ዝቐርብ ቃላት ሒዙ ናብ ሜድያ ንምምጻእ ዘይሓንኽ ሰብ፣ ሓውኻስ ይትረፍ ዜጋ ሃገርካ ክኸውን እውን ዘፍርሕ እዩ። ዘፍርሕ ጭካነ። እዚ ድሕሪ ምዃኑ በዓልቲ ቤት ዳዊትን ክልተ ኣዋልድ ደቁን ናብ ሜድያ ወፂአን ክምልሳ ግድን ኮይኑወን። ወላዲአን ብጥሕሰት ሕግን ርግጸት ፍትሕን ተሰዊሩስ፣ ከይዝከር እውን ንዝበሃገ ቤተሰበን ክገንሓን፣ ናይ ዓመታት ቃንዝአን ምስ ህዝበን ክካፈላን። ስእሊ ዳዊት ዝሓዙ ንስሙ ድማ ዘቃልሑ መንእሰያት ኣብ ጎደናታት ከተማ ስቶክሆልም ክውሕዙ ምዃኖም ዝፈጠረለን ሓጎስ ገሊጸን ክሓብርኦ ምዃነን እውን ነጊረን። እዚ እውን ርእሱ ዝኸኣለ ዛዕባ ብምዃን ናቱ ግዜ በሊዑ። ኣብነት ብዙሓት ኣብ ቤቶም ተዓጽዮም ዝነብዑን ቁስሎም ዝዓብዓቡን ኮይነን እየን ክብል ዘይኽእል ድማ ኣይነበረን። እቲ ዝገርም ድማ ንድምፂ ዘን ን22 ዓመታት ዝተዓብዓበ ቁስልን ዝተዋህለለ ሻቑለትን ዘለወን ኣሓት ክዓብስ ዝህንደድ ድምፅታት ምግውሑ እዩ። ተወፂዐ ኣለኹ ንዝበለ ንበዓል ቤታ ተግደሉ እያ ዘላ። ንመንግስትና የጸልም ኣለዋ ዝብል ሚዛንን ሕልናን ናይ ዘጥፍአ ሰብ ምላሽ ክንሰምዕ ተገዲድና። ሕጂ ንሕና ናብ መንግስትና ጽሒፍና ሰብኣያ ከም ዘይወፅእ ክንገብር ንኽእል ኢና ዝብላ እውን ተሰሚዐን። ናብታ መእተዊ ናይዚ ጽሑፍ ኮይና ዘላ ሓጻር ዝርርብ ምስ እንምለስ እምበኣር፣ እቲ ኣብ ቤት ማሕዩር ዘሎ ሻቑሎትን ኣብ ዲያስፖራ ዘሎ ፈኸራን ምንጮም ሓደ እዩ። ብዛዕባ እቲ ስርዓትን ኣካይድኡን ዘለዎም ስእሊ ዘንጸባርቕ ድማ እዩ። እንተኾነ ክልቲኡ ኣተሓሳስባታት ኣብ ንቡር ኣተሓሳስባ ኣለኹ ዝብል ሰብ ንኽሓስቦም ኣመና ርሑቕ እዩ። ኤርትራ እምበኣር ከምዚ ዝበለ መዓት እዩ ተኺዕዋ ዘሎ። ስድራ ቤታት እሱራት በቲ ስርዓት ይርገጻ፣ ብወገናተን ድማ ይጽፍዓ።